ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ትምህርትና ንዝእዘዝ ነገራት ይእዘዝዎ፣ ንዘይእዘዝ ነገራት ኣይእዘዝዎን ብዝብል ኣርእስቲ መበገሲና ካብ ወንጌል ማቴዎስ ምዕራፍ 8 ክሳዕ መወዳእታ ዘሎ፣ ንኣብነት ናይቲ 100 ሓለቓ ነታ ዝእዘዛ መንግስቲ ብተኣዘዞ መጠን ነገራት ኣብ ትሕቲኡ ዘለዉ ከም ዝእዘዝዎ ኣብነት ጌርና ዝተምሃርናዮ ትዝክሩ ትኾኑ። ሕጂ እምበኣር እቲ ካልኣይ ክፋል ከቕርብ እየ። ንዝእዘዝ ነገራት ይእዘዝዎ፣ ንዘይእዘዝከ ነገራት ኣይእዘዝዎን እዮም። እምበኣር ነገራት ክእዘዙልና ስጋ ዘለዎ ስጋ ዝለበሰ ድዩ? ኣካል ዘለዎ ኣካል ዘይብሉ ድዩ? ረቂቕ ድዩ ወይስ ግኡዝ? ብምሉኡ እንተ ክእዘዝ እንተ ንኸይእዘዝ ኣባና ዝተመርኮሰ ከም ዝኾነ ክንፈልጥ ጽቡቕ እዩ። እምበኣር እግዚኣብሔር ክዛረበና እሞ ንጸሊ። ቅዱስ ሰማያዊ እግዚኣብሔር፣ ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። ብሰሪ ዘይምእዛዝና ዘምጻናዮ ኩሉ ጥፍኣት ብየሱስ ክርስቶስ እንተ ደኣ ምድሓን ኮይኑ፣ ሕጂ እውን ከምቲ ብዘይምእዛዝ ንጥፍኣት፣ ብምእዛዝ ድማ ንበረኸት ብየሱስ ክርስቶስ ተማሂርና ንኽብርኻ ደው ክንብል ክትድግፈና እጽሊ ኣለኹ። ካብ ቤት ጀሚርካ ክሳዕ እቲ ላዕሊ ሰንሰለት ናይ ምእዛዝ ኣሎ እዩ እሞ፣ ዝእዘዙልካ፣ ንዝእዘዙኻ ነገራት ከም ዝእዘዝዎም ትገብር ኢኻ እሞ፣ ንሕና እውን ብምእዛዝ ነገራት ክእዘዙና ካባኻ ተማሂርና፣ እዚ ሓቂ እዚ ኣብ ህይወትና ክንትግብሮ ክትድግፍ ብስም የሱስ ክርስቶስ እጽሊ ኣለኹ። ንዓይ ከም ዝግባእ ምትሕልላፍ ክኽእል ጸጋኻ ክድግፈኒ ይልምን። ዝሰምዑ ዘበሉ ኩሎም ድማ በዚ ቃል እዚ ተማሂሮም ንዓኻ ንኽብሪ ደው ክብሉ፣ ንሰይጣን ከሕፍሩ፣ ሎሚ ረድኤት ካብ ልዕሊኦም ክኸውን እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ፍጥረት ኩሉ ብሕግን ስርዓትን ቆይሙ ከም ዘሎ፣ ሕግን ስርዓትን ክሳዕ ዘሎ ኸኣ ምእዛዝን ዘይምእዛዝን፣ ልዕል ምባልን ምኽባርን፣ ትሕት ምባልን ምውራድን ከም ዘሎ ክንፈልጥ ይግባኣና እዩ። እዚ ብብዙሕ ጽሑፋት ከነረጋግጾ እንኽእል ብዝተፈላለየ ምስክርነታት ዝጸንዐ ሓቂ እዩ። ቆሎሴ ምዕራፍ 1 ካብ 7 ጀሚርና ክሳዕ 18 ብምሉእ ከመይ ኢልና ከም ዝደሓንና ተዛሪቡ ኣሎ። ኣብ መዝሙረ ዳዊት 33 ካብ 1 ስጋዕ 9 እግዚኣብሔር ንሰማይን ምድርን ክፈጥሮ እንከሎ ንሱ ኣዚዙ ቆይሞም ኢሉ ኮይኖም ክሳዕ ሕጂ ኩሎም ስርዓቶም ሒዞም ኣለዉ። ኣብ ዕብራውያን ምዕራፍ 1 ካብ 1 ስጋዕ 6 እንተርኢና የሱስ ክርስቶስ ከድሕን ስለምንታይ መጺኡ ንዝብል ሕቶ ክንምልሽ እንተ ደኣ ኮይንና፣ ንሱ ናይ ክብሩ ነጸብራቕን ቅርጺ ባህርዩን ከሎስ፣ መን እቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ የሱስ ክርስቶስ ምንጻሕ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ ኢሉ። መኣስ? ንሱ ናይ ክብሩ ነጸብራቕን ቅርጺ ባህርዩን ከሎ፣ ኣምላኽ ከሎ፣ ማዕረ ኣምላኽ ከሎ፣ ንኹሉ እውን ብሓይሊ ቃሉ ጸዊርዎ ከምቲ ዝኣዘዞ ቆይሙ ከሎ፣ መን ደኣ ኣብ ሰፈሩ ዘይተረኽበ? ሰብ። ንሰብ እምበኣር ካብቲ ዝወደቖ ካብ ዓመፃ ኣድሒኑ ናይ ምድሓኑ ተግባር ኣብ መስቀል ወዲኡ ናብ ሰማያት ዓሪጉ እዩ ዝብል ዘሎ። እምበኣር ስለተኣዘዘ ነገራት ይእዘዝዎ፣ ወራስ ኩሉ ከዓ ገይርዎ። ናይ ኣቦኡ ልዕሊ ኩሉ ዝኾነ ስም ወራስ ኮይኑ ንመላእኽቲ እዚ የብሎምን። መላእኽቲ ስም ወሪሶም ዝብል የለን ኢሉ እቲ ጽሑፍ መስኪሩ ኣሎ። ሰብ ኣብ ስፍርኡ ተሳኢኑ፣ ኣዳም ኣዳም ኣበይ ኣለኻ ኢሉ ዓመፅ ምስቲ ዓማፂ ስለ ዝወደቐ፣ እቲ ዓማፂ ከምኡ ዓመፅቲ ክንከውን እዩ ዝገብረና። ኣብዚ ዘመን እዚ ክንሪኦ ከለና ናብ ጸረ ክርስቶስ እንኸደሉ ዘመን ኩሉ ዓማፂ እናኾነ፣ ውሉድ ኣብ ልዕሊ ወላዲ፣ ተምሃራይ ኣብ ልዕሊ መምህር፣ ዜጋ ኣብ ልዕሊ ሰራዊት ወይ ወተሃደር፣ ህዝቢ ኣብ ልዕሊ መንግስቲ፣ ሰበይቲ ኣብ ልዕሊ ሰብኣይ፣ ሰብኣይ ኣብ ልዕሊ ክርስቶስ። ዓመፅ፣ ኣናርኪዝም ዝበዝሓሉ ዘመን ካብ 1970 ዓመተ ምህረት ሰብዓታት ጀሚሩ ዓለም ናብ ዓመፃ ገዛ እናኸደት እያ ትኸይድ ዘላ። እምበኣር ስርዓት ኣሎ እዩ። ናይ እግዚኣብሔር ነገራት ግን ከም ዘለዎ እዩ ዘሎ። ካብ ታሕቲ ናብ ላዕሊ ኣሎ፣ ካብ ድሕሪት ናብ ቅድሚት፣ ካብ ባርያ ናብ ጎይታ። ብኣንጻሩ ኸ ካብ ላዕሊ ናብ ታሕቲ፣ ካብ ቅድሚት ናብ ድሕሪት፣ ካብ ጎይታ ናብ ባርያ ኸ ኣሎ። ስለዚ ምርጫ ኣባና እዩ ዘሎ። ነቲ ሚእቲ ሓለቓ ከም ዝረኣናዮ ኣብቲ ቀዳማይ ትምህርትና ኣብ ትሕቲኡ ዘለዎ ዝእዘዝዎ ሲ ኣብ ልዕሊኡ ንዘሎ ሓለቕኡ ስለ ዝእዘዝ እዩ። ማቴዎስ ምዕራፍ 8፣ እግዚኣብሔር ተመስገን ይኹን። ካብ ፍቕዲ 3 ንኔው ዘሎ 4 ዘሎ እንተርኢና፣ ንየሱስ ድማ ወዲ ኣምላኽ እኳ እንተኾነ ብወዲ ኣምላኽነቱ ይኮነን ነገራት ዝእዘዞ ዘሎ። ምኽንያቱ ማቴዎስ ምዕራፍ 4 ብመንፈስ ቅዱስ ተመሪሑ ናብ በረኻ ይሁዳ ከይዱ እሞ ብኹሉ ንኣምላኽ ባህ ኣቢሉ ተኣዚዙ፣ ብፍቓዱን ብትምኒቱን ኣይከደን። እቲ ሰለስቲኡ ኣዳም ሄዋን ዝወደቑሉ ሰለስቲኡ ስዒርዎ። ንትምኒት ስግኡ፣ ንዓመፅ ፍቓዱ ሲ ኣንጻር እግዚኣብሔር ክዕምፅ ኣይገበረን። ስገደለይ ከዓ ኢልዎ። እግዚኣብሔር ኣምላኽካ ስገድ፣ ንዕኡ ከዓ በይኑ ተገዛእ። ተገዚእዎ። ካብ ሽዑ ጀሚሩ እዩ ኣገልግሎት ጀሚሩ። ካብ ምዕራፍ 4 ክሳዕ መወዳእታ ማቴዎስ 28 ብምእዛዝ ንኣቦኡ ኣኽቢርዎ። ትፈልጡ ዲኹም? ኣብ ወንጌል ዮሃንስ ምዕራፍ 5 ቁፅሪ 31 ኣነ ፍቓደይ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይሲ ኣይደልን ኢሉ። ኣይክእልን ይኽእል እዩ ማለት እዩ። ኣይክእልን ዝብል ዘሎ ምርጫ እዩ። ፍቓደይ ክገብር ከዓ ኣይደልን ከዓ ኢሉ ምርጫ ነይርዎ። ጎይታ የሱስ ክመርፅ ይኽእል ነይሩ። ንኣብነትናን መምህርናን ኢየሱስ ክርስቶስ ወንጌል ዮሃንስ ኢለ ኣለኹ። ነቦ ባህ ከብል ስጋ ለቢሱ ኣብዚ ኣብነት ክኾነና ዝመፀ ወዲ ኣምላኽ እዩ። ብኣምላኽነቱ ይኮነን ነገራት ክእዘዝዎ ጥራይ ዝገብር ዝነበረ፣ ስጋ ለቢሱ እዩ እሞ ብምእዛዙ ድማ ፍቓድ ዘለዎ ልክዕ ከማይን ከማኹምን እዩ። ጎይታና የሱስ ክርስቶስ ፍጹም ሰብ ፍጹም ኣምላኽ እዩ። እዚ ክትፈልጡ እፈቱ። ወንጌል ዮሃንስ ኢለ ምዕራፍ 5 ፍቕዲ 31፣ 30 ባ 31 ከምዚ ይብል፣ ካብ ርእሰይ ገለ ክገብር ኣይክእልን፣ ኣይኮነለይን ኣይበለን። ኣይክእልን ክእለት እዩ። ይኽእል ኣይክእልን፣ ኣይክእልን። ስለምንታይ ዘይትኽእል ተበልናዮ መልሲ ብኡ ኣሎ። ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕኩ እየ ዝፈርድ፣ ፍርደይ ከዓ ቅኑዕ እዩ። ዘገርም እዩ። ኣብ ምዕራፍ 7 እውን ደጊምዎ ኣሎ። ኣብ ምዕራፍ 7፣ ኣብ ምዕራፍ 8 ደጊምዎ ኣሎ። ኣብ ምዕራፍ 7 ቁፅሪ 14 ንታሕቲ ዘሎ እንተንቢብናዮ፣ ብፍላይ ቁፅሪ 17 ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይኑ ዝዛረቦ ዘለኹ ክፈልጥ እዩ። ዝኾነ ሰብ ፍቓድ ኣምላኽ ክገብር ዝደሊ እንተኾይኑ ኣነ እውን ኣብ ፍቓድ ኣምላኽ ዘለኹ እየ እሞ ኣብቲ መስመር እንተሊኻ ክትፈልጦ ኢኻ እዚ ትምህርተይ ይብል ኣሎ ጎይታ የሱስ። እንታይ ኢሉ ሽዑ? እቲ ካብ ርእሱ ዝዛረብ ግና ብመንገዱ ብፍቓዱ ዝኸይድ ክብረት ርእሱ እዩ ዝደሊ። እቲ ነቲ ዝለኣኾ ከኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመፃ የልቦን። ኣብ ክርስቶስ ዓመፃ የለን። ብመንገዲ ርእሱ ዝኸይድ ኣይኮነን። ስለዚ ማቴዎስ 4 ንሰይጣን ስዒሩ መላእኽቲ መፂኦም ኣገልጊሎሞ፣ ኣገልግሎቱ ሽዑ ጀሚሩ። ጽሑፍ ገንፂሉ ኣንቢቡ፣ ዕውራት ንምርኣይ፣ እሱራት ንምፍታሕ፣ ኣብ ትሕቲ ኣርዑት ንዘለዉ ሓራ ንምውፃእ፣ ሕሪት ዓመት ጸጋ እግዚኣብሔር ክሰብኽ ልኢኹኒ። መንፈስ እግዚኣብሔር ከዓ ነዚ ንምግባር ኣብ ልዕለይ ኢሉ። ሕሙማት፣ ኣጋንንቲ፣ ርኹሳት መናፍስቲ ኩሎም ተኣዚዞም፣ ማዕበላት ኩሉ ደቀ መዛሙርቲ ከዓ ይእዘዝዎ ነይሩ። ኣብ መጨረሻ ክውድእ ከለኸ ክሳዕ መስቀል ተኣዚዙ እዩ እሞ ነብኡ ናብ ሰማይ ዓሪጉ ኣብ ሰማይን ኣብ ምድርን ስልጣን ተዋሂቡኒ ኣሎ። ስለዚ ኪዱ ናብ ብዘላ ዓለም ወንጌል ስበኹ፣ ሕሙማት ኣሕውዩ፣ ኣጋንንቲ ኣውፅኡ፣ ደቀ መዛሙርቲ ጌርኩም ድማ ኣጥምቑ፣ ክሳዕ መወዳእታ ዓለም ከዓ ትዝመሃርኩኹም እናመሃርኩም ደቀ መዛሙርቲ ግበርዎም፣ ኣነ ከዓ ምሳኻትኩም እየ ኢሉ። ክብሪ ንኣምላኽ። ኣነ ምሳኻትኩም እየ። ዋይ? ስለምንታይ? ፍቓዱ ስለ ዝገብሩ፣ ዝእዘዝዎ ስለ ዝኾኑ፣ ብመንፈሱ ስለ ዝምርሑ እግዚኣብሔር ተመስገን ይኹን። ዳዊት ካብ ሳኦል ብምንታይ ይበልጽ? ሳኦል ፍቓድ ኣምላኽ ዘይገብር፣ ብፍቓድ መንገዱ ዝኸይድ ዓመፀኛ እዩ። ስለዚ ናይቲ ዓማፂ መንፈስ ኣብ ልዕሊኡ እንተሰልጠነ ዘገርም ኣይኮነን። መንፈስ ሰይጣን ይሳቅዮ ነይሩ። ስለምንታይ? ብዙሕ ግዜ ተጋጊዩ እዩ። ኣብ ምዕራፍ 13፣ መጀመርያ ምዕራፍ 10 መንፈስ እግዚኣብሔር ኣብ ልዕሊኡ ወሪዱ ንንጉስ ክኸውን ተቐቢኡ። ምዕራፍ 13 ግን ኣነ ከይመጻእኩ መስዋዕቲ ትሰውእ ኢልዎ። ንሱ ግን ተሃዊኹ መስዋዕቲ ገይሩ። ድሓርከ ኣብ ምዕራፍ 15 ካልኣይ ዕድል ሂብዎ። ብዘሎ ኣማሌቃውያን ዝገበርዎ ንደቂ እስራኤል ኣብ መንገዲ ካብ ግብፂ ክወፁ ከለኹ ዘኪረ እሞ ኩሎም ሓደ ከይትረፍካ ጥፋ እዮም ኢሉ። ንሱ ግን ብርእይቶ ናይ ሰባት ከይዱ ንቓል ኣምላኽ ንዒቑ። ዳዊት ግን ይብላ ኣለኹ፣ ዝኸም ልበይ ዘበሎ ፍቓዱ ዝገብር፣ ፍቓድ ኣምላኽ ኣገልጊሉ ዓረፈ እዩ ዝብል። ኣበይ? ኣብ መጽሓፍ ቅዱስ ኣብ ግብሪ ሃዋርያት 13። ዳዊት ብዘመኑ ንፍቓድ ኣምላኽ፣ ንሓሳብ ኣምላኽ ኣገልጊሉ ዓረፈ እዩ ዝብል። ስለዚ ኣብ መዝሙር ዳዊት 18 ከዛረብ ከሎ ኣብቲ መወዳእታ ካብ ኩሎም ጸላእቱ መሰድሓኖ፣ እቲ ብርቱዕ ጸላእየይ፣ እቶም ጸልኡኒ ሓይሎምን ነበሩ፣ ንሱ ግን ካብኦም ኣናገፈኒ። መን? እግዚኣብሔር። ብመዓልተ መከራይ ሓደጋ ወደቁኒ፣ እግዚኣብሔር ግና ደጋፊ ኣይኮነ። ንሱ ናብ ገፊሕ ቦታ ኣውፃኒ፣ ብሂጉኒ እሞ ኣናግፈኒ። ንመንገድታት እግዚኣብሔር ሓሊወ እየን፣ ብረሲእነት ካብ ኣምላኸይ ኣይረሓቁን። ንኹሉ ሕጋጋቱ ኣብ ቅድመይ ሒዘዮ እየ፣ ንስርዓታቱ ድማ ካባይ ኣይፈለኽዎን። እሞ እግዚኣብሔር ብመጠን ጽድቀይ ክሒሱኒ፣ ከም መጠን ንጽህና ኣእዳወይ ፈደየኒ። ምስኡ ኸዓ ፍጹም ነይረ፣ ካብ ሓጢኣተይ እውን ተሓልየ። ስለዚ እግዚኣብሔር ብመጠን ጽድቀይ፣ ብመጠን እቲ ኣብ ቅድሚ ዓይነቱ ዝኾነ ንጽህና ኣእዳወይ ፈደየኒ። ንስኻ ነቲ ስቀ ሰብ ከም ፈቓዱ ንኸይከይድ ርእሱ ዝገዝእ፣ ንዓኻ ባህ ከብል ዝስቀ ሰብ ተድሕኖ ኢሉ። ንስኻ ነቲ ስቀ ሰብ ተድሕኖ፣ ንዕቡያትከ፣ ንዕቡያት ዓይንቲ ግና ለጠቕ ተብለን። ልዕል ኢሎም ጸኒሖምሲ የዋርዶም። ምስቲ ሄርሲ ሄር፣ ምስቲ ቅኑዕ ከ ቅኑዕ ኢኻ፣ ምስቲ ንጹህ ድማ ንጹህ ኢኻ፣ ምስቲ ጠዋይ ከ ትጠዊ። ንመብራህተይ ተድምቖ ኢኻ እሞ እግዚኣብሔር ኣምላኽ ንጸልማተይ የብርሆ እዩ። ብኣኻ ንሰራዊት ጥሕሶ፣ ብኣምላኸይ እውን ንቐጽሪ ዘሎ። መንገዲ ኣምላኸይሲ ፍጽምቲ እያ፣ ቃል እግዚኣብሔር ከ እትኾልዐ እዩ። ነቶም ናብኡ ዝውከሉ ዘበሉ ዋልታኦም እዩ። ዋልታ እግዚኣብሔር ዋልታኻ፣ ቃሉ ተስፍኡ ዋልታኻ ይኸውን። ብዘይ እግዚኣብሔር እሞ መን እዩ ኣምላኽ? ብዘይ ኣምላኽና ኸ መን እዩ ከውሒ? እቲ ሓይሊ ዘዕጥቐኒ ንመንገደይ ከዓ ዘቕንዓ ኣምላኽ ንሱ ንእጋረይ ከም ናይ እራብ ዝገብረኒ ኣብቲ በሪኽ ቦታኣይ ዘቑመኒ ንሱ ንእዳወይ ውግእ ንቐላጽመይ ከዓ ምግታእ ቀስቲ ኣስራዚ ዘልመደን እዩ። ዋልታ ምድሓን ከዓ ሂብካኒ፣ የማነይቲ ኢድካ እውን ትድግፈኒ ኣላ። ሕያውነትካ ኸ ዓብዪ ገይሩኒ ኢሉ ኣብ መዝሙር ዳዊት 18 ካብ 17 ክሳዕ 35። ከጽድፍዎ እንተፈተኑ ኸ ኣይከኣሉን። ስለምንታይ? እግዚኣብሔር ደጊፍዎ። ኣብ መዝሙር ዳዊት 62 ካብ 1 ስጋዕ 12 እንታይ ኢሉ? ነፍሰይ ኣብ ኣምላኽ ጥራይ ሃዲኣ ትጽበ። እዚ ኩሉ መናወፅ እኳ ኣብ ዙርያ እንተኾነ ኣነ ግን ሃዲአ ንኣምላኸይ ይጽበ ኣለኹ ኢሉ። ምድሓነይ ካበይ ዝመጽእ? ምድሓነይ ካብኡ ይመጽእ ኣሎ ኢሉ። ከውሐይ ምድሓነይ እምባይ ንሱ ጥራይ እዩ። ኣዝየ ኣይናወፅን። ከም ዝቐነነ ግድግዳ ንምውዳቕ ዝቐረበ መንደቕ ኩልኹም ሓቢርኩም ምእንቲ ኸተውድቕዎስ ክሳዕ መዓዝ ኢኹም ንሓደ ሰብኣይ ጥራይ እትጥሕሩ? ካብ ልዕሊ ንኡ ኸጽድፍዎ ጥራይ ይማኸሩ። ብሓሶት ባህ ይብሉ፣ ብኣፎም ከ ይምርቑ፣ ብውሽጦም ከ ይረግሙ ኣለዉ። ትጽቢተይ ካብኡ እዩ እሞ ኢሉ ዳዊት። ነፍሰይ ብኣምላኽ ጥራይ ሃዲኣ ትጽበ። ከውሐይ ምድሓነይ እምባይ ንሱ ጥራይ። ካልኣይ ግዜ ደጊሞ ኣነ ኣይናወፅን እየ ሕጂ እውን፣ ምኽንያቱ እቲ ማዕበል እንደገና ዝግል ጸኒሑ ካልኣይ ሳልሳይ ክመጽእ ከሎ ኣብ ኣምላኽ እዩ ዝውከል። ምድሓነይን ክብረይን ካብ ኣምላኽ እዩ። ጽኑዕ ከውሐይ መዕቆብየይ ካብ ኣምላኽ እዩ። ኣቶም ህዝቢ ኩሉ ግዜ ብኡ ተወከሉ፣ ልብኹም ኣብ ቅድሚኡ ኣፍስሱ። ጓሂ ምናልባት ዘናውፀካ ነገራት ክመጽእ ከሎ ኣብ ቅድሚኡ ኣፍስሱ ይብል ኣሎ። እንታይ ኢሉ ቀጺሉ? መዕቆቢና ኣምላኽ ኢልዎ። ውሉድ ኣዳም እምበኣር ምናምን ጥራይ እዮም። ውሉድ ሰብ እውን ሓሶት ጥራይ እዮም። ኣብ ሚዛን ልዕል ይብሉ፣ ኩሎም ብሓባር ካብ ምናምን ይፈኽሱ። ፈኺሶም ይርከቡ፣ ተዋሪዶም ይርከቡ፣ ተሳዒሮም ይርከቡ። ኣብ ግፍዒ ትወከሉ፣ ብዘመተ ኸዓ ከንቱ ተስፋ ኣይትግበሩ። ሃብቲ እንተበዝሐ ልብኹም ኣይተውድቑሉ። ስለምንታይ? ስልጣን ናይ ኣምላኽ ምዃኑ ኣምላኽ ሓንሳእ ተዛረበ፣ ክልተ ሳዕ ከዓ ሰማዕኩ። ነዚ ሰብኣይ እዚ ክጥሕርዎ ከውድቕዎ ዝደልዩ ዘሎ ስልጣን ደልዮም እዮም። ስልጣን ብኣምላኽ እዩ እምበር ብርእስኻ ስለ ዝደለኻዮ ኣይኮነን። እኳ ደኣ ኣብ ዓመፅ እግዚኣብሔር ኣይሕወስን እዩ። ዓመፅ ከ ዓመፅ ይወልድ፣ ክፍኣት ከ ክፍኣት ይወልድ። እምበር ስልጣን ናይ ኣምላኽ ምዃኑ ኣምላኽ ሓንሳእ ተዛረበ፣ ኣነ ኸ ክልተ ሳዕ ሰማዕኩ። ነፍሲ ወከፍ ከከም ግብሩ ትፈድዮ ኢኻ እሞ ጎይታየ ጸጋኻ እውን ናትካ እዩ፣ ጸጋ እውን ናትካ እዩ። ስለዚ ስግር ኢሉ ብ75 ሽዑ እንታይ ኢሉ? ስልጣን ናይ እግዚኣብሔር ከም ዝኾነ ነመስግነካ ወኣምላኽ ነመስግነካ ኣሎና። ስምካ ቀረባ እዩ፣ ሰብ ንተኣምራትካ የዘንትውዎ። ነቲ ምዱብ ግዜ ምስ ረኸብክዎ ቅኑዕ ፍርዲ ክፈርድ። ንኹሉ ግዜ ኣለዎ። ንኣምላኽ ተጸቢኻዮ ብግዚኡ ልዕል የብለካ። እምበር እንታይ ኢሉ ሽዑ? ምድርን ኣብኣ ዝነብሩ ኩሎምን መኸኹ፣ ኣነ ንዕሉዳ ኣጽናዕኩ ኢሉ እግዚኣብሔር። ነቶም ደፋራት ኣይትድፈሩ። እቲ ንኣምላኽ ዝፈርህ ሰብ እዩ ከምኡ ዝብል ዘሎ። ኣቶም ደፋራት ኣይትድፈሩ፣ ንረሲኣን እውን ቀርንኹም ኣይተልዕሉ በልክዎም። ቀርንኹም ንላዕሊ ኣይተልዕሉ፣ ክሳድኩም ኣትሪርኩም ኣይትዛረቡ። ካብ ምብራቕ ወይስ ካብ ምዕራብ ወይስ ካብ በረኻ ኣይኮነን ልዕልና ዝመጽእ፣ ኣምላኽ ደኣ እዩ ፈራዲ። ነዚ የውርድ፣ ነቲ ልዕል የብል። መዝሙር ዳዊት 75 ካብ 1 እስካብ 7። እምበኣር ከምታ ቀዲመ ኣብ ቀዳማይ ትምህርተይ ዝሕለፍክዎ፣ ሓደ ሰብ ድሒነ እንተ ደኣ ዝብል ኮይኑ፣ ብክርስቶስ ኣለኹ ትብል እንተ ደኣ ኮይንካ፣ ካብ ዓመፃ እዩ ኣድሒኑና። ብዓመፃ ወዲቕና፣ ብምእዛዝ ከዓ ድሒንና። ብሓንቲ ግብሪ ጽድቂ ንሳ ከዓ ምእዛዝ፣ ብሓንቲ ዓመፃ ንሳ ድማ ዘይምእዛዝ። ብኣዳም ብሓንቲ ሓጢኣት፣ ብሓንቲ ዓመፃ፣ ብሓንቲ እምቢተኛ መንፈስ ወዲቕና። ብሓንቲ ምእዛዝ ሓንቲ ዝገብረን ዘሎ እንታይ እዩ? ካብ መጀመርያ ስጋዕ መወዳእታ፣ ካብ ማቴዎስ 4 ክሳዕ ማቴዎስ 28፣ ካብ ማርቆስ ምዕራፍ 3 ምዕራፍ 1 ጀሚርና እንተ ደኣ ኣምፂናዮ ማርቆስ ብፍላይ ክሳዕ ምዕራፍ 16 እንታይ ይብል ኣብ ማርቆስ? እዚ ኩሉ ኢልዎም ናብ ሰማያት ዓረገ፣ ኣብ የማን ግርማ ድማ ተቐመጠ። ከም ሓደ ባርያ ተኣዚዙ። ኣብ ማርቆስ የሱስ ዝፈትዎ ባርያ እዩ፣ ፈታውየ ኢሉ ኣብ ኢሳያስ 42 እተዘርበሉ ኮይኑ ተመላሊሱ። ኣነ ከገልግል እምበር ከገልግሉኒ ኣይመጻእኩን፣ ናይ መንፈስ ኢኹም ይብል። ኣብ ሉቃስ ክእዘዝ ከሎ ንሪኦ። ኣብ ወንጌል ዮሃንስ ወዲ ኣምላኽ እኳ ክነሱ ብኩሉ ዝገብሮ ዘበለ ካብ ኣቦኡ ሰሚዑ ዝገብር ነይሩ። እምበኣር ምድሓን ካበይ? ምድሓን ካብ ዓመፃ፣ ምድሓን ካብ ሓጢኣት፣ ካብዚ እምቢተኛ ዓመፀኛ መንፈስ ዓለም፣ ካብዚ ሕጂ ዘላ እኪይቲ ዓለም፣ ካብዚ ሕጂ ዘሎ ቀናንን ጠዋይን ወለዶ ወፂእካ ብንስሓ ናብ ኣምላኽ መፂእካ ብወንጌል ኣሚንካ ንክርስቶስ ባህ ምባል እዩ። እሱ እዩ ምድሓን። እግዚኣብሔር ይመስገን። ምእዛዝ ቀዳመይቲ ናይ ምእዛዝ ቀዳመይቲ መለክዒት ካብ ዓመፃ ዝደሓነ ሰብ ናይ ምእዛዙ ምልክት እንታይ እዩ? ንዓመፅ፣ ንሓጢኣት፣ ንህልኽ፣ ንእምቢተኛ መንፈስ እምቢ ኢሉ ንፍቓድ ርእሱ ዘይኮነስ ንፍቓድ ኣምላኽ ክነብር ርእሱ ዝወፈየ፣ ንጽድቂ፣ ንቕንዕና፣ ንትሕትና፣ ንምግዛእ፣ ንምእዛዝ፣ ንኣምላኽ፣ ንስርዓት ኣምላኽ ሕራይ ምባል እዩ። ካብ ንኣምላኽን ንዝዓብዩኻን ዘይምእዛዝ ናብ ንኣምላኽን ንቓሉን ንዝዓብዩኻን ናብ ምእዛዝ ምምጻእ እዩ። ካብ ዓመፃ፣ ካብዚ ሕጂ ዘላ እኪት ዓለም ኢለኩም። እግዚኣብሔር ተመስገን ይኹን። ሓለቓ ስልጣን ኣየር ኣብቶም ደቂ ዘይምእዛዝ ኢልዎም ንሰብ ኤፌሶን ቅድሚ ምድሓኖም፣ ሓለቓ ስልጣን ኣየር ኣብ ልዕሊኹም፣ ከም ንብረት ዓለም ትመላለሱ፣ ብሓጢኣትኩምን ብኣበሳኹም ከዓ ምውታት፣ ብባህሪኩም ከ ደቂ ቁጥዓ፣ ካብዚ ይውፅእኩም። ስለዚ ክልተ መንግስቲ ኣለዋ። ናይ ዘይምእዛዝ መንግስቲ፣ ንዑ ዝስዕቡ፣ ብመንገዶም ብፍቓዶም ዝመላለሱ፣ ናይ ምእዛዝ መንግስቲ፣ ናይ ክርስቶስ ስርዓት። እግዚኣብሔር ተመስገነ ይኹን። ኣብ ቀዳማይ ቆሮንጦስ ምዕራፍ 11 ካብ 2 ክሳብ 17 ኣንብቡ። ስርዓት ኣለዉ። እግዚኣብሔር ተመስገነ ይኹን። ጽሩይ ስርዓት፣ ቅዱስ ስርዓት። እሞ ብምእዛዝ ዝርከብ በረኸትን ጸጋን ልዕልናን ካብቲ ስሉስ ኣምላኽ ኢና ንመሃሮ። ካብኡ እዩ ዝጅምር። ውሉድ ነቦ ይእዘዝ፣ መንፈስ ቅዱስ ከ ነቦን ንወድን ይእዘዝ። ኢየሱስ ነቦ ክእዘዝ መጺኡ ኩሉ ወዲኡ ናብ ሰማይ ዓሪጉ። እቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ወኣቦ ከምቲ ምሳኻ ቅድሚ ምስራት ዓለም ዝነበረኒ ክብሪ ሕጂ ኣኽብረኒ ኢልዎ። ከምታ ባህ ዘበሎ ድማ ኣምላኽ ንወዱ ኣኽቢርዎ። ካብኡ ድማ መንፈስ ቅዱስ ተቐቢሉ ናብ ምድሪ ልኢኽዎ ንመንፈስ ቅዱስ። መንፈስ ቅዱስ ከ ነቦን ንወድን ይእዘዝ ኣሎ። ንሕና ኸ ማሕበር ኣምላኽ ብመንፈስ ቅዱስ እናተመርሐት ነቦን ንወድን ብመንፈስ ቅዱስ ክትእዘዝ ንቓሉ ክትነብር እያ ተጸዊዓ። እዚ ኣጸቢቕና ክንፈልጥ ይግባአና እዩ። እግዚኣብሔር ተመስገን ይኹን። ኣብ ወንጌል ዮሃንስ 17 እምበኣር ከምዚ ኢሉ ቁጽሪ 4፣ ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ወኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። እግዚኣብሔር ተመስገን ይኹን። ሽዑ ንመንፈስ ቅዱስ ሰዲዱ። መንፈስ ቅዱስ ከ እንታይ ይገብር? ኣብ ምዕራፍ 16 ቁጽሪ 13፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ። ንመን ደኣ ይሰምዕ? ነቦን ንወድን። ካብ ርእሱ ኣይዛረብን እዩ እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። ንሱ ካባይ ክወስድን ክነግረኩም እዩ እሞ ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ። ስለዚ ኸዓ እዩ ካባይ ወሲዱ ክነግረኩም እዩ ዝበልኩኹም ይብለና። ባረ እግዚኣብሔር ይመስገን ኣብዚ ወዲእና ኣለና። እንተ ደኣ ተኣዚዝካ ክእዘዙልካ እዮም። እንተዘይተኣዚዝካ ኸ ነገራት ክእዘዘልካ ኣይትደልን ኢኻ። ኣብዚ ምድሪ ዝኾለና ድማ ዝዕምፅ ነገር ኣሎ። ስለዚ ነቲ ዝዕምፅ ኣብ ትሕቲኻ ከንበርክኾ እንተ ደኣ ኮይኑ ተኣዘዝ። ኣነ ክእዘዝ፣ ንስኺ፣ ንስኻ ከምቲ ቃል ኣምላኽ ዝብለና ንመን ክእዘዝ ከም ዝግብኣኒ ክሓተት ይግብኣኒ። ንመን ክትእዘዝ ይግብኣካ? ንመን ክትእዘዝ ይግብኣካ? እዚ እንተ ደኣ ፈሊጥና በረኸትና ኣብ ቅድሜና እዩ ዘሎ። እዚ ወድሓንኩም እግዚኣብሔር ይመስገን። ክንቅጽሎ ኢና። ኣሜን።